እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። እቲ ዓቢ መስጊድ ሓጅያ ሶፍያ ኣብ ሃይማኖታት ምስልምናን ክርስትናን ኣብ ታሪኽ ዝጥቀስ ምንዋሕ ዕድመ ብዘየደብዘዞ ጽባቐኡን ዝተፈላለዩ ምንቅጥቃጣት ምድሪ በዲሁ ክሳብ ሎሚ ክሰርር ብዘኽኣሎ ዘገርም ድልዳሊኡን ኣብ መላእ ዓለም ግኑን ስም ዘለዎ መስጊድ እዩ። እቲ 55 ሜተር ቁመት ዘለዎ ናሕሲ እዚ መስጊድ ማእከሉ ብወርቂ፣ ዙርያኡ ድማ ብናይ ወርቂ በናጅር ዘጌጸ እዩ። 7500 ትርብዒት ሜተር ስፍሓት ዘለዎ መስጊድ ሓጅያ ሶፍያ ኣብ ውሽጡን ኣብ ደጊኡን ኣብ ሓደ ግዜ ከባቢ 15,000 ምእመናን ከእንግድ ይኽእል። እዚ ሓደ ካብ ኣደነቕቲ ህንጻታት ዓለምና ዝኾነ ህንጻ፣ ነዚ ዝመስል ጽባቐን ግርማ ሞገስን ሒዙ ዝተሃንጸ ቅድሚ 1500 ዓመታት ምዃኑ ድማ እቲ ካልእ መስተንክራዊ ዛንቱ እዩ። ታሪኽ ኣገልግሎት እዚ ህንጻ እውን ማዕረ ማዕረ ጽባቒኡን ዕድሚኡን ኣደናቒ እዩ። ን1000 ዓመታት ቤተ ክርስቲያን፣ ን487 ዓመታት መስጊድ፣ ን85 ዓመታት ድማ ሙዝየም ወይ ቤተ መዘክር ኮይኑ ዘገልገለ እዩ። እዚ ኣደናቒ ህንጻ መስርሕ ህንጸቱ ቅድሚ 1500 ዓመታት ኣብ ናይ ሎሚ ኢስታንቡል ናይ ሽዑ ኮንስታንቲኖፕል ብምሕደራ መንግስቲ ባይዛንታይን እዩ ጀሚሩ። ድሕሪ 5 ዓመታት ብ27 ታሕሳስ 537 ዓመተ ምህረት ድማ ብኣእዳው ደቂ ሰባት ካብ ዝተሃንጹ ኣደነቕቲ ቤተ ክርስቲያናት ሓደ ኮይኑ ተዛዘመ። ካብዚ ሕጂ ዘሎ ክፋላት እዚ ህንጻ ኸኣ እቶም ድሒሮም ዝተገጥሙሉ ኣርባዕተ መእዘኒታት ጥራዮም ዘይነበሩ። ብርግጽ በቲ ድሕሪ ምዝዛም ህንጸቱ ድሕሪ 21 ዓመታት ዘጋጠመ ምንቅጥቃጥ ምድሪ ናሕሲ ጉልላት እቲ ቤተ ክርስቲያን ዕንወት ወሪድዎ እንደገና ከም ዝህነጽ ተገይሩ እዩ። ኣብ ውሽጣዊ ናሕሲ እቲ ህንጻ እውን ኣብ ዝተፈላለዩ እዋናት ናይ ምጽብባቑ ስርሓት ተሰሪሖም እዮም። በዚ ምኽንያት እቲ ህንጸት ድሕሪ ምዝዛሙ ን1000 ዓመት ዝኸውን ግዜ ከም ቤተ ክርስቲያን ኮይኑ ኣገልጊሉ እዩ። ብ29 ግንቦት 1453 ዓመተ ምህረት ኦቶማን ንባይዛንታይን ስዒሮም ንከተማ ኮንስታንቲኖፕል ተቖጻጸርዋ። እቲ ኣብ ስልጣን ዝነበረ ሱልጣን መሓመድ ካልኣይ ድማ ነቲ ቤተ ክርስቲያን ኣብ ክንዲ ምፍራስ ናብ መስጊድ ክቕየር ትእዛዝ ኣመሓላለፈ። እዞም ሎሚ ኣብቲ ህንጻ ዝረኣዩ ኣርባዕተ መእዘኒታት ድማ ኣብቲ ግዜ እቲ ዝተሃንጹ እዮም። ኣብ ውሽጣዊ ክፋል እቲ ናሕስን መናድቑን ዝነበሩ ንሃይማኖት ክርስትና ዘንጸባርቑ ምስልታት ቅዱሳን ድማ ብኣስተምህሮታት ቅዱስ ቁርኣን ከም ዝሽፈኑ ተገብረ። 481 ዓመታት ሓሊፎም ብ1934 ዓመተ ምህረት ግን እቲ ኣቦ ዘመናዊት ቱርክ ዝኾነ ሙስጠፋ ከማል ኣታቱርክ ሓጅያ ሶፍያ ካብ መስጊድ ናብ ቤተ መዘክር ንኽቕየር ትእዛዝ ኣመሓላለፈ። 86 ዓመታት ሓሊፎም ብ2020 ዓመተ ምህረት ድማ ናይ ሎም ፕሬዚደንት ሃገረ ቱርኪ ረሲፕ ጠይብ ኦርዶጋን ሓጅያ ሶፍያ ናብ መስጊድ ክቕየር ትእዛዝ ኣመሓላለፈ። እቲ መራሕቲ ብዝተቐያየሩ ኣገልግሎቱ ዝቀያየር ሓጅያ ሶፍያ ድማ ካብ 2020 ዓመተ ምህረት ጀሚሩ ከም መስጊድ ኮይኑ ኣብ ምግልጋል ይርከብ ኣሎ። መስትያት ቤትና ሓቀኛ ምስሊ ኤርትራ። እዚ ቦታ ንኣፍቀርቲ ጥበብ ከም ቤተ መቕደሶም እዩ። ኣዒንትኹም ዓሚትኩም መሊስኩም ምስ ከፈትኩሞ መመሊሱ ዝሕደሰኩም ሰብ ዝሰርሖ ተኣምር እዩ። እዚ ህንጻ ቤተ ክርስቲያን እዩ፣ ግን ካብ መደበኛ ቤተ ክርስቲያን ፍልይ ይብል እዩ። ብእምነት ካቶሊክ ባዚሊካ ይበሃል። ኣብ 1882 እዩ ክህነጽ ጀሚሩ። ቅድሚ 140 ዓመታት ማለት እዩ። እቲ ዘገርም ከኣ እዚ ቤተ ክርስቲያን ክሳብ ሕጂ ተሰሪሑ ኣይተዛዘመን። ካብ ሳግራዳ ፋሚልያ ፋውንዴሽን ብዝተረኽበ ሓበሬታ መሰረት እዚ ቤተ ክርስቲያን ካብ 2030 ክሳብ 2035 ኣብ ዘሎ ግዜ ክዛዘም ትጽቢት ይግበረሉ። ካብ 5 ክሳብ 10 ዓመታት ክተርፎ እዩ ማለት እዩ። ንመህነፂ ዝኸውን ባጀት ካብ በጻሕቲ ሃገር ብዝተኣከበ ናይ ቲኬት መሸጣ እዩ። ኣብ 2024 ንኣብነት 5 ሚልዮን ዝኾኑ ዓለም ለኻውያን በጻሕቲ ሃገራት ናብዚ ቦታ በጺሖም። ኣብ ታሪኽ ወዲ ሰብ እቲ ንነዊሕ እዋን ዝወሰደ ናይ ስነ ህንጻ ስራሕ እዚ እንዕዘቦ ዘለና ቤተ ክርስቲያን እዩ። እዚ ህንጻ ትውልዲ እናተተኻኽኡ ዝሃነጽዎ ህንጻ ኮይኑ፣ ንሕና እውን ከይተወድአ ስለ ዘርከብናሉስ ንደቅና ንነግሮም ታሪኽ ክህልወና እዩ። ጋውዲ ብዘይካዚ ኣብ ባርሴሎና ካልኦት ክሳብ ሕጂ መስሕብ ቱሪስት ዝኾኑ ህንጻታት ኣርቂቑ እዩ። ንሱ ካብ ተፈጥሮ ዘይምንጩ ጥበብ ከንቶ እዩ እዩ ዝብል እምነት ኣለዎ። ጋውዲ ደቂ ካታሎናውያን ዝኾርዑሉን ዝሕበኑሉን ውላዶም እዩ። እዛ ናይ ሎሚ ባርሴሎና ናይ ልዕሊ 2000 ዓመታት ታሪኽ ኣለዋ። ቅድሚ ልደተ ክርስቶስ እያ ተመስሪታ። ኣብቲ እቲ ናይ እግዚኣብሔር ንእግዚኣብሔር፣ እቲ ናይ ቄሳር ከኣ ንቄሳር ዝተባህለሉ ናይ ጁልየስ ቄሳር ዘመን ኣብ ትሕቲ ግዝኣት ሮማውያን እያ ነይራ። ኣብቲ እዋን ስማ ባርኪኖ እዩ ነይሩ። መስረቲ እዛ ከተማ ናይ ሮማ ወተሃደራት እዮም። በቲ ሓያል ቀላጽሞም ንዓለም ዘመሓድሩ ዝነበሩ ሮማውያን ክዘናግዑ ክደልዩ እንከለዉ ምርጫኦም ባርሴሎና እያ ነይራ። ታሪኽ ባርሴሎና ዝተቐየረ ካብ 1992 ንደሓር እዩ። እቲ ወቕቲ ባርሴሎና ኦሎምፒክ ዘዳለወትሉ ወቕቲ እዩ ነይሩ። ቅድሚኡ ከምዚ ናይ ሎሚ ብበጻሕቲ ብዙሕ ትንገድ ከተማ ኣይነበረትን። ጸወታ ኦሎምፒክ ክዕዘቡ ንዝመጹ ኣጋይሽ ንምቕባል ተባሂሉ ካብ ግብጺ ሑጻ ተጻዒኑ መጺኡ። ኣብ ገማግም ባሕሪ ባርሴሎና ምስ ተራገፈ፣ ባርሴሎና ቢልዮናት ዶላራት ተሓፍሰሎም ምልኩዓት ንዕረፍቲ እውን ዘገልግሉ ገማግም ባሕሪ ተሃኒጾም። ስጳኛውያን ንርእሰ ከተማኦም ማድሪድ ዘለዎም ፍቕሪ ሕልፍ ዝበለ እዩ። ብቋንቋኦም ክምስሉ እንከለዉ ካብ ማድሪድ ናብ ገነት ይብሉ። ሓደ ሰብ ንማድሪድ ምስ ረኣየ ብኻልእ ከተማ ክድነቕ ኣይክእልን እዩ። እንተተደኒቑ ኸዓ ብገነት እዩ ክድነቕ ዝኽእል ከም ማለት እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።